ጠቅላይ ሚኒስትር አብይ አህመድ መላው የትግራይ ህዝብ ለትግራይ ጊዜያዊ አስተዳደር ፕሬዝዳንት ጥቆማ እንዲሰጡ ጥሪ አቀረቡ። ንስምምዕ ፕሪቶርያ ዝጻብኡ በይናዊ ውሳነታትን ተግባራትን ደው ክብሉ ይግባእ። ኣመራርሓ ትግራይ ህዝቢ ትግራይ መቐለዲ ስርዓት ብልጽግና ካብ ዝገብሮ ውዒሉ ሓዲሩ እዩ። ንስልጣን ብዝገብሮ ሰሓቦ ጉተቶ ንሓንቲ ወንበር ልመና ናብ ኣራት ኪሎ ምምልላስ ስራሕ ኢሉ ሒዝዎ ኣሎ። ህዝቢ ትግራይ ዝተቓለሰሉን ዝተሰወአሉን ባዕሉ ንባዕሉ ናይ ምምሕዳር ስልጣን ንመንግስቲ ፌደራል ኣሕሊፉ ዝሃበ ኣመራርሓ ትግራይ ብልጽግና ኦሮሞ ዕጭኡ ንኽውስነሉ ገይሩ እዩ። ከጽንትዎ ዝተበገሱ ዝጨፍጨፍዎን ዘፈናቐልዎን ሓይልታት መጻኢኡ ንኽውስንሉ ዕድል ሂብዎም እዩ። 17 መጋቢት 2017 ዓመተ ምህረት ድማ ናይቲ ንዝሓለፉ ክልተ ዓመታት ዝስራሕ ዝነበረ ቀልዲ መቐጸልታ ካብ ቤተ መንግስቲ ኣራት ኪሎ ዕላዊ ኮይኑ እዩ። ፕረዚደንትኹም ብኢሜይል ምረጹ ዝብል ቀልዲ ካብ ሽዋ ናብ ትግራይ ተላኢኹ ኣሎ። እቲ ጻውዒት ጥቆማ ፕረዚደንት ግዝያዊ ምምሕዳር ትግራይ ንመላእ ህዝቢ ትግራይ ብዝብል ርእሲ ብቋንቋ ትግርኛ ተኸሺኑ ዝወጸ ጽሑፍ ብቤት ጽሕፈት ቀዳማይ ሚኒስትር ኣብ ማሕበራዊ ሚድያታት እቲ ስርዓት ዝተወዝዐ ገና ብንግህኡ ነይሩ። ትግራይ ቀጻልነት ካብ ዘለዎ ቅልውላው ክትወጽእ የብላን ዝብል ስትራተጂ ስርዓት ብልጽግና ኣመራርሓ ብሓፈሻ ድማ ምሁር ትግራይ ኣብ መፍትሒ ጸገም ህዝቢ ትግራይ ንኸየተኩርን ኣብ መንበር ሓደ ሰብ ንኽባኽንን ኣጀንዳ ተሓንጺጹሉ። እቲ 17 መጋቢት 2017 ዓመተ ምህረት ፕረዚደንት ምሻም ናተይ ስልጣን እኳ እንተኾነ ዲሞክራሲያዊ ስለ ዝኾንኩ ህዝቢ ይሳተፈሉ ዝብል ቀልዲ እምበኣር ናይዚ ስትራተጂ ሓደ ኣካል እዩ። እዚ ንዝሓለፎ ክልተ ዓመታት ንኣመራርሓ ትግራይ ክሕምስ ዝጸንሐ ስትራተጂ ሕዚ ብደንቢ ሰፊሑ ህዝቢ እውን ክሳተፈሉ ዝግበር ዘሎ ሽርሒ ካብ ሕጋውነት ክሳብ ፖለቲካዊ ትርጉሙ ንብዙሓት እናዘራረበ ይርከብ። እዚ ስርዓት ብልጽግና ኣብ ልዕሊ ህዝቢ ትግራይ ዘለዎ ንዕቀት ደጊሙ ዘርኣየ ጽሑፍ መበገሲኡ ካበይ እዩ ዝብል ሕቶ ብምልዓል ካብ ስር መሰረቱ ምድህሳስ ንግንዛበ ዝሕግዝ ይኸውን። ስርዓት ብልጽግና ኣብ ልዕሊ ህዝቢ ትግራይ ከምዚ ዓይነት ንዕቀትን ቀልድን ንኽጫወት ዝገበሮ ብቐንዱ ኣመራርሓ ትግራይ እዩ። ብብልጽግና ዝምራሕ መንግስቲ ፌደራል ኣብ ውዕሊ ፕሪቶርያ ምስ ህወሓት ማዕረ ተደራዳርን ማዕረ ሓላፍነትን እዩ ተዋሂብዎ። ብኹናት ምኽንያት ኣፍልጦ ተኸላሊኦም ዝነበሩ ነንባዕሎም ክልቲኦም ሓይልታት በቲ ውዕሊ መሰረት ኣፍልጦ ንኽወሃቡን እቲ ውዕሊ ብማዕረ ክፍጽምዎን እዩ ኣብ ቅድሚ ማሕበረሰብ ዓለም ከቲሞምዎ። መንግስቲ ትግራይ ምፍራሱ ግቡእን ኣግባብነት ዝነበሮን እኳ እንተዘይኮነ፣ ግዝያዊ ምምሕዳር ዝጣየሽ ግና ብክልቲኦም ተደራደርቲ ሓይልታት ምዃኑ እቲ ውዕሊ ደንጊግዎ እዩ። ፕረዚደንት እቲ ግዝያዊ ምምሕዳር ቀዳማይ ሚኒስትር ይሸይም ዝብል ኣብቲ ውዕሊ ኣይተቐመጠን። እቲ ሓቂ እዚ እዩ። ኮይኑ ግና ኣብ ሕገ መንግስቲ ዓንቀጽ ኣብ ክልላት ምእታው ጣልቃ መንግስቲ ፌደራል ንምድንጋግ ብዝወፀ ኣዋጅ ቁጽሪ 359/1995 ናብ ውዕሊ ፕሪቶርያ ተሳሒቡ ክመጽእ ተገይሩ። ካብዚ ሕልፍ እንትብል ድማ ቤት ምኽሪ ሚኒስትራት ግዝያዊ ምምሕዳር ትግራይ ንምጥያሽ ደንቢ ቁጽሪ 533/2015 ኣጽዲቑ። እቲ ብቤት ምኽሪ ሚኒስትራት ዝጸደቐ ደንቢ ድማ ምሻም ፕረዚደንት እቲ ግዝያዊ ምምሕዳር ንቀዳማይ ሚኒስትር ሙሉእ ስልጣን ይህብ። እዚ ውክልና ህዝቢ ትግራይ ዘይብሉ ቤት ምኽሪ ሚኒስትራት ውዕሊ ፕሪቶርያ ዘይሃቦ ስልጣን ደንቢ እንተውፅእ ይኹን ቀዳማይ ሚኒስትር ኣብይ ኣሕመድ ፕረዚደንት እንትሸሙ ግና ኣይፋል ዝበሎም ኣካል ኣይነበረን። ካብዚ እዋን ነይሩ እምበኣር መንግስቲ ፌደራል ከም ሓደ ተደራዳሪ ኣካል እንተይኮነስ ከም ገባሪ ሓዳጊ፣ ኣመራርሓ ትግራይ ድማ ተማእዛዚ ክኸውን ዝኸኣለ። ካብዚ እዋን ጀሚሩ እምበኣር ቃልስን መስዋእትን ህዝቢ ትግራይ ማይ ንማይ ኣትሪፉ መሰል ዓርሰ ውሳነ ህዝቢ ትግራይ ዝተበልዐ ዕቁብ ዝኾነ። ካብዚ እዋን ጀሚሩ እምበኣር መንግስቲ ፌደራል ከም ሓደ ተደራዳሪ ኣካል ኮይኑ ብውዕሊ ፕሪቶርያ መሰረት ዝኣተዎ ቃል ኣብ ክንዲ ምፍጻም ነቲ ውዕሊ ንጎኒ ገዲፉ ናይ ባዕሉ ውሳነታት እናወሰነ ንዝሓለፉ ክልተ ዓመታት ዝጸንሐ። ውዕሊ ፕሪቶርያ ተኹሲ ጠጠው ኢሉ ብመሰረት ሕገ መንግስቲ ኩሉ ነገር ቅድሚ ኲናት ናብ ዝነበሮ ክምለስ ወይ ድማ ስታትስ ኮ ኣንተ ክሕሎ ዝብል እኳ እንተኾነ፣ መንግስቲ ፌዴራል ብኢድ ወነኑ ሓደሽቲ ኮሚቴታት እናጣየሸ ወረርቲ ሓይልታት ካብ ግዝኣት ትግራይ ንኸይወፁ፣ ተመዛበልቲ ንኸይምለሱ ክገብር ዝኸኣለ። ብሓፈሻ መንግስቲ ፌዴራል ንውዕሊ ፕሪቶርያ ቀዲዱ ኣይደውረዮን እምበር ዘፍረሶስ ቅድሚ 2 ዓመት እዩ። እቲ ሕዚ ፕረዚደንትኹም ብኢሜይል ምረፁ ዝብል ናይዚ ዘመን ምሩፅ ቀልዲ እምበኣር መቐፀልታ ናይቶም ዝሓለፉ 2 ዓመታት ዝነበሩ ንቐያዕቲ ዘንዓቑ ቀልድታት ቀዳማይ ሚኒስትር ኣብይ ኣሕመድ እዩ። ከዛሬ ጀምሮ በጠቅላይ ሚኒስትር ጽህፈት ቤት ኢሜይል info@pmo.gov.et ላይ መላክ እንደሚቻል ተገልጿል። ህወሓት ኣብ ግዝያዊ ምምሕዳር ዝወከሎም ኣመራርሓ ምልዓሉ ስዒቡ፣ ዝትካእ ኣመራርሓ ብልዝብ ክልቲኦም ተደራደርቲ ማለት እውን መንግስቲ ፌዴራልን ህወሓት እዩ ክኸውን ዝግብኦ። በዚ እውን ክልቲኦም ኣካላት ኣብ ጉዳይ ተተካኢ ፕረዚደንት ኣብ ዝሓለፈ ሰሙን ከም ዝተዘራረቡ እዩ ዝወፁ መረዳእታታት ዝሕብሩ። ህወሓት ንስምምዕ ፕሪቶርያ ዝፃብኡ በይናዊ ውሳነታትን ተግባራትን ደው ክብል ይግባእ ብዝብል ኣብ ዘውፅኦ መግለፂ ከም ዝሓበሮ፣ ህወሓትን መንግስቲ ፌዴራልን ኣብ ዘካየድዎ ምዝርራብ ፕረዚደንት ግዝያዊ ምምሕዳር ንምቕያር ኣብ ስምምዕ ተበፂሑ ምንባር እዩ። ስለ ዝኾነ ድማ ጀነራል ታደሰ ወረደ ፕረዚደንት ግዝያዊ ምምሕዳር ንክኸውን ማእኸላይ ኮሚቴ ህወሓት ወሲኑ፣ ብወገን መንግስቲ ኢትዮጵያ እውን ተቐባልነት ረኺቡ እዩ ዝብል መግለፂ ህወሓት፣ ይኹን ደኣ እምበር ነቲ ስምምዕ ንጎኒ ብምግዳፍ ብቤት ፅሕፈት ቀዳማይ ሚኒስትር ዝተወዝዐ ፃውዒት ጥቆማ ፕረዚደንት ናይ ምሻም ስልጣን ናይ ቀዳማይ ሚኒስትር በይናዊ ስልጣን ዘምስልን ስምምዕ ፕሪቶርያ ዝጥሕስን ኣካይዳ ስለ ዝኾነ ተቐባልነት የብሉን ኢሉ ኣሎ ህወሓት። ብርግፅ ውዕሊ ፕሪቶርያ ብወገን መንግስቲ ፌዴራል ምጥሓስ ካብ ዝጅምር ነዊሕ እዋን ኣቑፂሩ እዩ። ሕዚ ድማ ንህዝቢ ትግራይ ፕረዚደንትኻ ብኢሜይል ምረፅ ይብሎ ኣሎ። እዚ ኣብ ሕገ መንግስቲ ይኹን ኣብ ካሊእ ኣዋጅ ወይ ደንቢ ዘየለ ኣሰራርሓ ንውዕሊ ፕሪቶርያ ብዕሊ ዝጥሕስ ጥራሕ እንተይኮነስ ብኣሽሓት ዝቑፀር ሰራዊት ሚድያ ብልፅግና ንህዝቢ ትግራይ ፕረዚደንት ክመርፀሉ ከም ምፍቃድ እዩ ዝቑፀር። ኣብ ውሽጢ ዓዲ ይኹን ኣብ ደገ ዝርከቡ ጆኖሳይደራት ንህዝቢ ትግራይ ዝረብሕ ፕረዚደንት ክመርፅሉ ማለት እዩ። ሓደ ኢትዮጵያዊ ኾነ ኣፍሪካዊ፣ ኣመሪካዊ ኾነ ኣውሮፓዊ፣ ኤስያዊ ኾነ ዓረባዊ፣ ኮታስ ኣብ መላእ ዓለም ዝርከብ ዝኾነ ኢሜይል ዝጥቀም ሰብ ንህዝቢ ትግራይ ፕረዚደንት ክመርፀሉ ማለት እዩ። እዚ ድማ ስርዓት ብልፅግና ንህዝቢ ትግራይ ዘለዎ ጠርዚ ንዕቀት ዘርኢ እዩ። እዚ ሕጋዊ መሰረት ይኹን ዓለም ለኻዊ ተቐባልነት ዘይብሉ ሽርሒ ብልፅግና ኣብ ትግራይ ዘሎ ቅልውላው ንምብዛሕ ዘመን እቲ ፀገም ንምንዋሕ ዘኽእሎ ሓድሽ ስልቲ ሓንፂፁ ኣሎ። ንፍትሕን ዲሞክራስን ንነፃነትን መሰል ዓርሰ ውሳነን ዝተቓለሰ ህዝቢ ትግራይ መራሒኻ ብኢሜይል ሓብረለይ እሞ ኣነ ከፅድቐልካ ይብልዎ ኣለዉ ቀዳማይ ሚኒስትር ኣብይ ኣሕመድ። እዚ ግና ዝገርም ኣይኮነን። ንህዝቢ ትግራይ ካብ ምድረ ገፅ ንዘለኣለም ከጥፍእ፣ ንትግራይ ካብ ካርታ ዓለም ክፍሕቕ ርሑቕ ዝተጓዓዘ ስርዓት ብልፅግና ኣብ ልዕሊ መሰል ዓርሰ ውሳነ ህዝቢ ትግራይ ምቕላዱ ዝገርም ኣይኸውን። እቲ ዝገርም ነገር ናይዚ ዘመን ቀልዲ ተቐቢሉ ዝስሕቕን ዘባጭውን ትግራዋይ ምህላው እዩ። ውዕሊ ሰላም ፕሪቶርያ ግዝያዊ ምምሕዳር ትግራይ ሓቋፋይ ኮይኑ ይጣየሽ እዩ ዝብል። እዚ ማለት ብልፅግና እውን ህወሓት እውን ኣብ ትግራይ ዝርከባ ውድባት ፖለቲካን ማሕበራትን እውን ዘካተተ ማለት እዩ። ይኹን እምበር ብልፅግና ንሕና ስልጣን ኣይንደልን ኢልና ብምልኡ ንህወሓት ሂብናዮ ብምባል ኣብ ኣደባባይ ክድስኩር ፈተነ። ይኹን እምበር ስርዓት ብልፅግና ኣብቲ ግዝያዊ ምምሕዳር ዘይተኻተተሉ ምኽንያት ከምቲ ዝሓሰዮ ስልጣን ስለ ዘይደለየ ወይ ንህወሓት ሓልዩ እንተይኮነስ ብህዝቢ ትግራይ ዋላ ክንዲ ፍረ ጣፍ እትኸውን እውን ተቐባልነት ከም ዘይብሉ ብዝግባእ ስለ ዝፈልጥ እዩ ናብቲ ዳስ ምጥያሽ ግዝያዊ ምምሕዳር ዘይተሳተፈ። ሕዚ ድማ ቀዳማይ ሚኒስትር ኣብይ ህዝቢ ትግራይ ዝኾነ ሕቶ እንተልዒሉ ባዕልኻ ዝመረፅካዮ ፕረዚደንት እዩ እኮ እንታይ ትብለኒ ኣለኻ ንምባል ንኽጥዕሞም፣ ህወሓት እንተተቃዊምዎ ድማ ህዝቢ ዝመረፆ ፕረዚደንት ኣይቅበልን ኢሉ ብምባል እታ ዝደልይዋ ኲናት ዳግም ንምጅማር ምኽንያት ንክኾኖም ህዝቢ ትግራይ ብኢሜይል ንክትመርፅ ዕድል ሂበካ ኣለኹ ይብልዎ ኣለዉ። እዚ ተዋስኦ ግና ብውሽጡ ካሊእ ተንኮል ዝሓዘለ ጉልባብ እምበር እቲ ንትግራይ ዝለኣኽ ምስሌነ ኣቐዲሙ ተሓርዩ እዩ። ንብልፅግና ዝምእዘዝ ኣብይ ኣሕመድ እንትፅውዕዎ ኣቤት እንትልእኽዎ እሺ ዝብል መራሒ ተዳልዩ ተወዲኡ እዩ። እዚ ናይ ኢሜይል ፀዋታ ሽፋን እዩ። ኣብዚ ቅነ ናብ ትግራይ ነዳዲ ንኸይኣቱ ካብ ጅቡቲ ነዳዲ ዝጸዓኑ ገናሕቲ መኪና ናብ ትግራይ ንኸይጓዓዙ ዝተኸልከሉ፣ ናብ ኦሮምያ ንኽጸንዑ ዝተገበሩ ብትእዛዝ ቀዳማይ ሚኒስትር ኣብይ ኣሕመድ እዩ። ንብረት ጀነራላትን ሰብ ሃፍትን ትግራይ ዝተኣገደ ብኣብይ ኣሕመድ እዩ። ቤት ምኽሪ ፌደሬሽን ሰለስተ ግዜ ዘጽደቖ 20 ቢልዮን ቅርሺ በጀት ትግራይ ንኸይወሃብ ዝኸልከሉ ባዕሎም ቀዳማይ ሚኒስትር እዮም። እዚ ዝገበሩ ቀዳማይ ሚኒስትር ኣብይ ኣሕመድ ሕዚ ድማ ፕረዚደንት ብኢሜይል ኣጀንዳ ከፊቶም ህዝቢ ትግራይ ንሰሙናት ኢሉ እውን ንኣዋርሕ ኣብዚ ንኽጽመድ ሓድሽ ስልቲ ከፊቶም ኣለዉ። እዚ ብኢሜይል ይካየድ ዝተባሃለ መረጻ ወርሒ ወይ ክልተ ወርሒ ክንደይ ግዜ ከም ዝወስድ ገደብ ኣይተገበረሉን። ብምዃኑ ኣብ ቅልውላው ዝርከብ ህዝቢ ትግራይ ምሕደራ ኣስኢንካ ስቓዩ ኣናዊሕካ ብሰላሕታ ንኽጸንት ምግባር ምዃኑ ግልጺ እዩ። ውዕሊ ፕሪቶርያ ዝተፈለየ ስልጣን ዘይሃቦም ቀዳማይ ሚኒስትር ኣብይ ኣሕመድ ብድኽመት መሪሕነት ትግራይ ገባሪ ሓዳጊ ንክኾኑ በሪ ረኺቦም እዮም። ቀዳማይ ሚኒስትር ኣብይ ኣብዚ ሰሙን ዓብዪ ጉዳዮም ዛዕባ ትግራይ እዩ ነይሩ። ሓደ ግዜ ብዝዝውርወን ሚድያታቶም ኣቢሎም፣ ካሊእ ግዜ ድማ ዲፕሎማሰኛታት ኣኪቦም ዕርቡን ከትሕዙ እዮም ቀንዮም። ህወሓት ንግዜያዊ ምምሕዳር የፍርስ ኣሎ ካብ ዝብል፣ ክሳብ DDR ንኸይትግበር ይዕንቅፍ ኣሎ ዝብል፣ ጀነራላት ትግራይ ንፋኖ ይድግፉ ኣለዉ ካብ ዝብል፣ ክሳብ ሓይልታት ትግራይ ምስ ደጋዊ ኣካል ኮይኖም ንመንግስቲ ፌደራል ክወሩ ይንቀሳቐሱ ኣለዉ ዝብሉ ብዕራይ ወለድ ክስታት ከቕርቡ ምቕናዮም ዝዝከር እዩ። ኣብ ፓርላማ ቀሪቦም ድማ ግዜያዊ ምምሕዳር 2 ዓመት ስለ ዝመልኦ ምምሕያሽ ሕጊ ተገይሩሉን ተገምጊሙን ከምኡ እውን ኣመራርሓ ተቐይሩሉ ክሳብ መረጻ ክቕጽል እዩ። እዚ ንምግባር ድማ ንህወሓት ሓዊሱ ምስ ዝተፈላለያ ውድባት ፖለቲካ ንዘራረብ ኣለና ብምባል ተዛሪቦም ነይሮም። ከTPLFም ከሌሎች ፓርቲዎች ጋር ንግግሮች እያደረግን ነው። በዚህ ንግግር መሰረት ህግ አሻሽለን ለሚቀጥለው አንድ ዓመት መጠነኛ ማሻሻያ አድርገን ኢንተሪም ኣድሚኒስትሬሽን ይቀጥላል የሚል እምነት ነው በእኛ በኩል ያለው። ቀዳማይ ሚኒስትር ኣብይ ዋላ እኳ ምስ ዝተፈላለያ ውድባት ፖለቲካ ንዘራረብ ኣለና ዝበልዎ ከም ልሙድ ሕሶትን ንመጥዓሚ ዘረባ ዘውፅእዎን ቃል እንተኾነ፣ ምስ ህወሓት ግና ተዘራሪቦም እዮም። ህወሓት ንጀነራል ታደሰ ወረደ ብሕፁይነት ኣቕሪቡ፣ ኣብይ ኣሕመድ ድማ ተቐቢለዮ ኣለኹ ምባሎም ህወሓት ኣብ ዘውፅኦ መግለፂ ኣመላኺቱ ኣሎ። ንጀነራል ታደሰ ወረደ ናብ ኣዲስ ኣበባ ብምጽዋዕ ድማ ስልጣን ክህበካ እየ፣ እንተኾነ ኣነ ዝእዝዘካ ትገብር ከም ዝበልዎ ዝወፁ መረዳእታታት ይሕብሩ። ቅድሚ ኩሉን ልዕሊ ኩሉን ሰራዊት ትግራይ ብሽም DDR ክፈርስ፣ ሰራዊት ፌደራል ናብ መላእ ትግራይ ንኽኣቱ፣ ምስ ሻዕብያ ርክብ ይገብር ንዘሎ ኣመራርሓ ህወሓት ጠጠው ንኸብሎም እንተዘየቢልዎ ድማ ኣሕሊፉ ንኽህብ፣ እዚ እንተገይሩ ደብዳበ ሽመት ከም ዝወሃቦ ንታደሰ ወረደ ብቀዳማይ ሚኒስትር ኣብይ ቃል ተኣትዩሉ እዩ። ይኹን እምበር ታደሰ ወረደ በዚ ከም ዘይተስማዕምዐ ካብ ቤተ መንግስቲ ዝወፁ መረዳእታታት የመልክቱ። ኣብይ ኣሕመድ ድማ ንህወሓት ዝኣተውላ ቃል ዓፂፎም፣ እቲ ስልጣን ናተይ እኳ እንተኾነ ህዝቢ ትግራይ ኣነ ብዝቆፃፀሮ ኢሜይል ጌርካ መራሒኻ ምረፅ ክብሉ ኣባጭዮምሉ። ነዚ እዩ እምበኣር ህወሓት ተኻሒደ ዝብል ዘሎ ኣብ ዘውፅኦ መግለፂ። ጀነራል ታደሰ ወረደ ፕሬዝደንት ንክኸውን ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ወሲኑ፣ ብወገን መንግስቲ ኢትዮጵያ እውን ተቐባልነት ረኺቡ እዩ። ይኹን ደኣ እምበር ነቲ ስምምዕ ንጎኒ ብምግዳፍ ብቤት ጽሕፈት ቀዳማይ ሚኒስትር ዝተወዝዐ ጻውዒት ጥቆማ፣ ፕሬዝደንት ናይ ምሻም ስልጣን ናይ ቀዳማይ ሚኒስትር በይናዊ ውሳነ ዘምስልን ስምምዕ ፕሪቶርያ ዝጥሕስን ኣካይዳ ስለ ዝኾነ ተቐባልነት የብሉን። ኣብዚ እቲ ዝገርም ኣብይ ኣሕመድ ምኽሓዶም እንተይኮነስ ህወሓት ንኣብይ ኣሕመድ ምእማኑ እዩ። ቀዳማይ ሚኒስትር ኣብይ ኣብ ዝሓለፉ 7 ዓመታት ናይ ስልጣን ዘመኖም ዘይሓሰብዎ ነገር ዘየታለልዎ ኣካል የለን። ካብ ኢህወደግ ክሳብ ህወሓት፣ ካብ ህዝቢ ኢትዮጵያ ክሳብ መራሕቲ ዓለም ብዙሕ ሕሶት፣ ብዙሕ ምጭብርባር ፈጺሞም እዮም። ህወሓት ግና ሕዚ እውን ካብ ጌግኡ ኣይተምሃረን። ፕረዚደንት ኣቕሪበሎምስ ተቐቢለዮ ኢሎም እንተብቅዑ ሕዚ ክሒዶምኒ ብምባል ይኸስስ ኣሎ። ንቀዳማይ ሚኒስትር ኣብይ ዘይስልጣኖም ስልጣን ዝሃቦም፣ በይኖም ክእዝዙ ዕድል ዝኸፈተሎም ግና ባዕሉ ህወሓት እዩ። ንሶም ድማ ነቲ ዝረኸብዎ ወርቃዊ ዕድል ተጠቒሞም ስርሖም ይሰርሑ ኣለዉ። ስርሖም ንሓንቲ ወንበር ዝባላዕ ዘሎ ልሂቅ ትግራይ ምምንጫቱ ንክቕጽል፣ ኣብ ስቓይ ዝርከብ ህዝቢ ትግራይ ስቓዩ ንክናዋሕ ምግባር እዩ። መሰል ዓርሰ ውሳንኡ መንጢልካ ህዝቢ ትግራይ ካብ ሸዋ ብዝምደበሉ ምስሌነ ዝመሓደር፣ ንዘመናት ውዳበን ምሕደራን ኣልቦ ንክኸውን መሊኡ ንክጠፍእ እዩ እቲ ድልየት። ንሕና ተጋሩኸ ድልየትና እንታይ እዩ? ክምለስ ዘለዎ ዓብዪ ሕቶ እዩ። ነታ ሓንቲ ወንበር መን ሓኾራ እናበልና ምብላዕ ዶ ወይስ ነታ ወንበር እውን ንመሰል ዓርሰ ውሳነና እውን ንምህጋር ዝፈሓሰልና ዘሎ ሽርሒ ተረዲእና ንነቅሕ? ኣብ ዝተፈጠረልና ኣጀንዳ ኣቲና ዕንክሊልና ምንዋሕ ዶስ ካብቲ ዝተኣሰረልና መፃወድያ ወፂእና ህልውናና ነረጋግፅ? ወይስ ብትካቦ እንተይኮነስ ብሕገ መንግስቲ ዝተውሃበና ህዝቢ ላዕላዊ በዓል ዋና ስልጣን እዩ ዝብል መሰል ኣሕሊፍና ንህብ? ከመይ መሰል ዓርሰ ውሳነ ህዝቢ ትግራይ ብኢሜይል ይውሰን ኢልና ሓሪና ዶ ንለዓል ወይስ እናሰሓቕና ንሓርር? ናይዚኦም ኩሎም ሕቶታት መልሲ ኣብ ኢድና እዩ ዘሎ። ካብ ዝኣተናዮ ነንሕድሕድና ናይ ምጥፍፋእ ኣመል ወፂእና ዝድገሰልና ዘሎ ድግስ ጥፍኣት ብሓባር ምምካት መማረፂ ዘይብሉ ሕርያ ክኸውን ይግባእ። ትግራይ ትስዕር።